ፕላን ብትግርኛን ብጀርመንን እዩ ከማን፣ ከመይ ከም ትፅሕፍ እቲ ቢዝነስ ፕላን and እንታይ ክሕግዙኻ ከም ዝኽእሉ ምስኦም ቆፀራ ክትገብር ትኽእል ኢኻ። Förderungsgelder ከመይ ገይረ ክወሃብ ይኽእል? መብዛሕትኡ ግዜ ግን እቲ Förderungsgelder ክትወሃብ ከለኻ፣ ሓቂ ክብለካ፣ መብዛሕትኡ ግዜ ክትርኢ ኣለካ። Es gibt auch andere፣ በብዓይነቱ እዩ ዘሎ። እቲ ዝቐለለ ግን ኣብ ስራሕ ዘይብልካ እዩ። መታን ቀልጢፍካ ስራሕ ክትረክብ ወይ ካብቲ ኣርባይትስሎስ ምዃንካ ክትወፅኣሎም፣ ክስታይ፣ ያ፣ ስለዚ ክስታይ ግበር ኢኻ። ኣብዚ ታሕቲ ይፅሕፉለይ ኣለዉ፣ እሱ ከንብብ ፀኒሐ። ሶሪ ወደይ፣ ተደናጊረ። ኤኒወይ፣ ኣብቲ Beratungstermin ውሰድ ኢኻ። ናይ Förderungsgelder ኣሎ። እዚ ገብረ ህይወት ከዓ ዝያዳ ዝፈልጥ እዩ ዝመስል ዘሎ። ኣብዚ ታሕቲ ገለ ይፅሕፍ ኣሎ።